ፓስፖርት ኣብ ውሽጢ 6 ሰዓት ጥራሕ ናይ ኢትዮጵያ ኢሚግሬሽን ሓድሽ ዝተባህለ ሓበሬታ ሎማዓንቲ ኣውፅኡ ኣሎ። ፓስፖርት ኣብ ውሽጢ 6 ሰዓት ጥራሕ ክህበኩም እየ ይብለና ኣሎ። ዋው ዋው ዋው! ከምኡውን ብዛዕባ ፓስፖርት ሕድሳት ዝምልከት ሓድሽ ዝተባህለ ሓበሬታ ኣውፅኡ ኣሎ። እዚኦምን ካልኦትን ሎማዓንቲ ኣብ ናይ ሎማዓንቲ ፕሮግራምና ክንሪኦ ኢና። ምሳና ፅንሑ። ሰላም ደቂ ዓበይቲ ከመይ ቀኒኹም? እዚ ጓጓ ሚድያ እዩ። ጓጓ ሚድያ ዝተፈላለዩ ሓደሽትን እዋናውን ሓበሬታታት ካብ ውሽጢ ዓድን ካብ ወፃእን በብእዋኑ ብሓቃውነትን ብግልፅነትን ዝቐርበሉ ሓድሽ ቻነል ጓጓ ሚድያ እዩ። ጓጓ ሚድያ ኣብ ዝተፈላለዩ ሃገራት ናይ ዝተፈላለዩ ሃገራት ቪዛ፣ ፓስፖርትን ናይ ጉዕዞ ዶክመንታትን ብነፃ ምምኻር ዝቐርበሉ ሓድሽ ቻነል ጓጓ ሚድያ እዩ። ሓድሽ ቻነል ጓጓ ሚድያ ሳብስክራይብ ዝገበርኩም ቴንኪዩ እናበልና ሳብስክራይብ ዘይገበርኩም ደሞ ሳብስክራይብ ንክትገብሩ ናብ ብዙሓት ሰባት እውን ሼር ንክትገብሩሎም ብትሕትና ንሓትት። እዚ ሓድሽ ቻነል ጓጓ ሚድያ እዩ። ምሳና ፅንሑ። ናይ ኢትዮጵያ ኢሚግሬሽን ሓድሽ ዝተባህለ ክልተ ሓበሬታታት ኣውፅኡ ኣሎ። እሱ እውን እቲ ሓደ ናይ ኢትዮጵያ ኢሚግሬሽን ፓስፖርት ኣብ ውሽጢ 6 ሰዓት ጥራሕ ክህብ እየ ይብለና ኣሎ። ፓስፖርት ዶክመንቶም ማሊኡ ንዝመፀ ሰብ ኣብ ውሽጢ 6 ሰዓት ክህብ እየ ይብለና ኣሎ። ከም ዝፍለጥ ኣብ ዝሓለፉ ዓመታት ብኣሸኳይ ናይ 2 መዓልትን ናይ 5 መዓልትን ከምኡውን ብመደበኛ ካብ 45 መዓልቲ እስካዕ 2 ወርሒ ኣብ ዘሎ እናሃበ ከም ዝፀንሐ ይፍለጥ እዩ። ነገር ግን ኣብቶም ዝሓለፉ ዓመታት ስፔሻሊ ቅድሚ ሓደ ዓመት ኣቢሉ ኣስቸኳይ ፓስፖርት ንምውፃእ ቢያንስ ወይ ናይ ሕክምና ማስረጃ ወይ ናይ ቪዛ ናይ ጉዕዞ ዝኾነ ኣስቸኳይ ዝኾነ ነገር ዶክመንት ክተቕርብ የግድድ ነይሩ ማለት እዩ። ኣብዚ ዓመት እዚ ግን እቲ ኣስቸኳይ ፓስፖርት ወይ ከዓ እቲ ፓስፖርት ብጠቕላላ ካብቲ ኣብ 5 ዓመት ዝሕደስ ዝነበረ ፓስፖርት ብዲዛይኑም ብኣገልግሎቱም ኣመሓይሾም መምፅኦም ኢ ፓስፖርት ዝብል ሓድሽ ፓስፖርት ንምምፃእ ኣስቸኳይ ፓስፖርት ናይ 2 መዓልቲ ይኹን ናይ 5 መዓልቲ ምንም ዓይነት ምክንያት ዋላ ኣይሃለካ ፓስፖርት ይደሊ እየ ኢልካ እንድሕር ኣመልኪትካ ንኩሉ ዜጋ እናተዋሃቦ ነይሩ እዩ። ኣብ ውሽጢ 2 መዓልትና ኣብ ውሽጢ 5 መዓልቲ ኣስቸኳይ ፓስፖርት ነይሩ ማለት እዩ። ሕዚ ግን እቲ ኣብ ውሽጢ 2 መዓልትን 5 መዓልትን ዝነበረ ከምኡውን መደበኛ ዝነበረ ኣገልግሎት ከም ዘለዎ ኮይኑ ፓስፖርት ኣብ ውሽጢ 6 ሰዓት ጥራሕ ሎማዓንቲ ኣመልኪትኩም 2 ሰዓት ኣመልኪትኩም ዓሸራ ሂብኩም ድሕሪ 6 ሰዓት ፓስፖርት ኣብ ኢድኩም ክትርከቡ ትኽእሉ ኢኹም ይብለና ኣሎ ማለት እዩ። ስለዚ እዚ ናይ 6 ሰዓት ፓስፖርት ከመይ ጌርካ እዩ ኣፕላይ ዝግበር፣ እንታይ ዶክመንት እዩ ዘድሊ፣ ንመን ከ እዩ ዘድሊ ዝብሉ ዝርዝር ሓበሬታታት ኣብ ናይ ሎማዓንቲ ቪድዮና ክንርኢ ኢና። ብዛዕባ እዚ ናይ 6 ሰዓት ፓስፖርት ዝምልከት ናይ ኢሚግሬሽን ኦፊሰር ዝኾኑ ጉዞ ካለው ኢትዮጵያዊ ነው ወይስ የውጭ ዜጋ ነው የሚለው ወሳኝ ነው። ምክንያቱም የኢትዮጵያን ድንበር አቋርጦ ሊወጣ ወይ ሊገባ የግድ የጉዞና የይለፍ ሰነድ ያስፈልገዋል። ስለዚህ ፓስፖርት ያስፈልጋል ማለት ነው። ኢትዮጵያዊ ለሆነ ሰው ፓስፖርት ያስፈልጋል ስንል ደግሞ አዲስ ነው ወይ እድሳት ነው። አዲስም እድሳትም በ6 ሰዓት አገልግሎት በ2 ቀን በ5 ቀን መደበኛ በ2 ወር አገልግሎት እንሰጣለን። ስለዚህ አስቸኳይ ጉዞ ከሆነ ያለሽ አስቸኳይ ዛሬ ማታ ሳይሆን ወደ 10 ሰዓት አካባቢ ስለዚህ በአስቸኳይ ፕሮሰስ ታደርጊያለሽ ማለት ነው። ፓስፖርት በአስቸኳይ ፕሮሰስ ለማድረግ የሚያስፈልገው እድሳት፣ የፋይዳ መታወቂያና ነባሩን ፓስፖርት ሁለቱም ብቻ መያዝ በቂ ነው። ሰው በአካል በግድ የሚመጣው በቀድሞ 2 አውራጣት ብቻ ነው ይዘን የነበረው አውራጣትሽ ሁለቱ አሁን 10 የእጅ ጣት ግራ ማለት ነው። ቀኛን አራቱን የፊት ገጽ የአይን ብሌን ነው። ፀናሕና ፓስፖርት ኣብ ውሽጢ 6 ሰዓት ጥራይ ክህቡ ከም ዝኾኑ እናተናገሩ ፀኒሖም ማለት ሶ እቲ ናይ 6 ሰዓት ፓስፖርት እንታይ ዶክመንት እዩ ዘድሊ ንዝብል ሓበራዊ ንዝኾነ ንኩሉ ሰብ ናሽናል አይዲ ዝተሓደሰ ናይ ቀበሌ መታወቂያ እና አውቴንቲኬት ዝኾነ ልደት ካርድ የድሊ እዩ ማለት እዩ። አውቴንቲኬት ዝኾነ ልደት ካርድ የድሊ እዩ። ሶ እዚ ናይ 6 ሰዓት ኣስቸኳይ ፓስፖርት ንክነውፅእ ምንም ዓይነት ምክንያት ክህልወና የብሉን። ኦልሬዲ እታ ክፍሊት ከፊልና እቲ ኣፕላይ ዝግበር ፎርም ኣፕላይ ጌርና ካብኡ ዶክመንትና ሒዝና ከይድና ዓሸራ ሂብና ቀጥታ ክነውፅኦ ንኽእል ኢና ማለት እዩ። ነገር ግን እቲ ዶክመንት 3 ዶክመንታት ዝበልኩኩም
ናሽናል አይዲ ልደት ካርድ ናይ ቀበሌ መታወቂያ ኣብ ዝተፈላለዩ ናይ ኣዲስ ኣበባን ናብ ቀረባ ዝኾኑ ዓድታት ንዘለዉ ዳ እምበር ንትግራዋይ ንጋምቤላና ንሶማሊ ክልል ንዘሎ ሰብ ተወሳኺ ዶክመንት ወይ ደሞ ማስረጃ ንኸምፅእ ይሕተት እዩ ማለት እዩ። ተወሳኺ ዶክመንት ወይ ድማ ማስረጃ ንኸምፅእ ይሕተት እዩ። እሱ ከዓ እንታይ እዩ ከም ዝፍለጥ ትግራይ ጋምቤላና ሶማልያ ብበዝሒ ናይ ደገ ዜጋታት ይኣትውለን እየን ተባሂሉ ስለ ዝሕሰብ ንዕኡ መጠናኸሪ ወይ ከዓ ኢትዮጵያውያን ወይ ድማ ተጋሩ ምዃንኩም መጠናኸሪ ተወሰኽቲ ሓበሬታታት የቕይኹም ማለት እዩ። ተወሰኽቲ ሓበሬታታት ከም ናይ ወለዲ ኮፒ መታወቂያ ናይ ትምህርቲ ማስረጃ እንተተኻኢሉ ካብቲ ዘለኹም ወረዳ ድጋፍ ንኽተምፁ ትሕተቱ ኢኹም ማለት እዩ። ስለዚ ካብ ትግራይ ካብ ጋምቤላና ሶማልያ ንትኸዱ ስፔሻሊ ካብ ትግራይ ንትኸዱ ሰባት ኣስቸኳይ ፓስፖርት ይኹን ናይ 6 ሰዓት ፓስፖርት ተውፅኡ ከለኹም ኩሉ ግዜ ብማስታወቂያ ብቻ እናረኣኹም ናሽናል አይዲ ልደት ካርድና ናይ ቀበሌ መታወቂያ ብቻ ዘይኮነስ ናይ ወለድኹም ኮፒ መታወቂያ ናይ ትምህርቲ ማስረጃ እንተተኻኢሉ ድጋፍ ናይ ወረዳ እንድሕር ዘይኮይኑ ግን ኦልሬዲ ነባርነትኩም ከጠናኽረልኩም ዝኽእል ዝኾነ ይኹን ነገር ዝኾነ ይኹን ወረቐት ተሃሊኩም ሒዝኩም ክትከዱ ትኽእሉ ኢኹም። ሶ ሕዚ ኣብዚ ሰሙን ዝወፅእ ሓበሬታ እዩ ናይ ኢትዮጵያ ኢሚግሬሽን ኣብ ውሽጢ 6 ሰዓት ጥራሕ ፓስፖርት ክህብ የኢልና ኣሎ ማለት እዩ። እቲ ካልኣይ ደረጃ ከዓ እንታይ እዩ ፓስፖርት ሕድሳት ዝምልከት እዩ። ፓስፖርት ሕድሳት ዝምልከት ቅድሚ ሕዚ ሓደ ሰብ ፓስፖርት ክሕድስ ተሎ ጉርዲ ፎቶ ዝነበረ ፓስፖርት ገይሩ ኣፕላይ ይገብር ካብኡ ኣብቲ ቆፅሮ መዓልቲ ፓስፖርቱ ተሰሪሕሉ ፓስፖርት ንምምፃእ ብቻ ይኸድ ነይሩ ማለት እዩ። ፓስፖርት ንምምፃእ ብቻ ይኸድ ነይሩ። ሕዚ ግን ከምኡ ኣይኮነን። ቅድሚ ሕዚ ፓስፖርት ሓድሽ ኣፕላይ ክንገብር ከለና ክልተ ኣውራ ኣጣብዕትና ብቻ ኢና 10 ንህብ ነርና። ክልተ ናይ ኣውራ ኣጣብዕትና ብቻ ኢና 10 ንህብ ነርና። ሕዚ ግን እቲ ሓድሽ ፓስፖርት ወይ ከዓ ኢ-ፓስፖርት ካብ ዝመፅእ እንዳሓር 10ቲኡ ኣፃብዕትና ኢና 10 ንህብ። ሶ እቲ ቅድሚ ሕዚ ፓስፖርት ኣፕላይ ገይሩ ፓስፖርት ኤክስፓየር ገይርዎ ንኽሕድስ ልመፅእ ዘሎ ሰብ ግዴታ 10 ምሃብ የድልዮ እዩ ማለት እዩ። ብዙሓት እናደወልኩም ብዙሓት ተሓትኑ ሰባት እዩ ኢኹም ፓስፖርት ክንሕድስ 10 ምሃብ ይከኣል እዩ 10 ድጋሚ ንህብ ዲና ፓስፖርት ክንሕድስ ከለና 10 ድጋሚ ንህብ ዲና እናበልኩም ትሓትኑ ኢኹም። ሶ እወ ክትህቡ ኢኹም ምክንያቱ ቅድሚ ሕዚ ክልተ ኣጣብዕትና ብቻ ኢና 10 ሂብና ነርና። ሕዚ ግን 10 እዩ ክኸውን ስለ ዘለዎ 4 ኣፃብዕ እዘን 4 ኣፃብዕትና ወይ ከዓ ጠቕላላ 8 ኣፃብዕትና ድጋሚ 10 ስለ ንህብ ፓስፖርት ሕድሳት ክትሕዙ ከለኹም እውን 10 ክትህቡ ክትከዱ ምዃንኩም ኣብ ግምት ኣእቲኹም ኣብ ዝምችወኩም ሰዓት ፓስፖርት ንምሕዳስ ኣፕላይ ክትገብሩ ኣለኩም ማለት እዩ ደቂ ዓበይቲ። ሶ እዚ ናይ ፓስፖርት ሕድሳት ዝምልከት ናሽናል አይዲ እና ፓስፖርት ናይ ቅድሚ ሕዚ ፓስፖርት ሒዝኩም ከይድኩም ናይ 6 ሰዓትን ናይ 2 መዓልትን ናይ 5 መዓልትን ኣፕላይ ትገብሩ ትኽእሉ ኢኹም ማለት እዩ። ስለዚ ዘን ነገራት እዚአን ኣማሊኢኹም ኩሉ ግዜ ክትከዱ ኣለኩም። ካብኡ ብምቕፃል እቲ ናይ 6 ሰዓት ፓስፖርት ከመይ ጌርካ ኣፕላይ ልግበር መን ከ ኣፕላይ ልገብረና ካልኦት ዝብሉ ዝርዝራት ኣብ ቀፃሊ ቪድዮ ሒዘልኩም ክመፅእ እስካዕ ሽዑ ጓጓ ሚድያ ሳብስክራይብ ለይገበርኩም ሳብስክራይብ ንክትገብሩ ሳብስክራይብ ዝገበርኩም ድማ ንቐፃሊ ናብ ብዙሓት ሰባት ንክበፅሕ ሼር ኮፒ ሊንክ እናገበርኩም ጓጓ ሚድያ ሳብስክራይብ ለይገበርኩም ሳብስክራይብ ሼር ላይክ እናገበርኩም ናብ ብዙሕ ሰብ ክበፅሕ ገበርዎ። ሳብስክራይብ ዝገበርኩም ድማ እናመስገና ኣብ ቀፃሊ ቪድዮ ከመይ ጌርና ኣስቸኳይ ፓስፖርት እቲ ናይ 6 ሰዓት ፓስፖርት ኣፕላይ ንገብር ከመይ ጌርና ንመልኦ ዝብል ቪድዮ ሒዘልኩም ክመፅእ ድሕና ቀኒዩ።